ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ክኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም የምህር እዩ ኢልና ዝሓሰብናዮ መደብ ሒዝናልኩም መፂና ኣለና። ናይ ልምዓንቲ መደበይ ዘልዕሎ ሓሳብ ኣገደስቲ ናይ መትሎ ሕማማትን መፍትሒኦምን ክሕብረልኩም እየ። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጾታዊ ርክብ ናይ ፍቕሪ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ንኽተተባብዑናን ብኽብሪ ሓትት። ከምቲ ልሙድ መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራን ዝኾንኩምና እንዳመስገንኩ ናብ መደበይ ክምለስ። መትሎ ብዙሓት ክፋላት ወይ ከዓ ፓርትታት ዘለዎ እንትኾን ካብዚአን ድማ ኣብቲ ሓደ ዘጋጠመ ፀገም ወይ ከዓ ሕማም ሙሉእ ንሙሉእ ናይ መትሎ ሕማም የስዕብ እዩ። ብፍላይ ድማ ናይ ዘርኢ ፍረ ወይ ከዓ ስፐርም ኣብ ዘፍልፍል ክፋል ፀገም እንተጋጢሙ ከቢድ ናይ መትሎ ሕማም የምፅእ እዩ። ከምኡውን ናይ ሽንቲ መውፅኢ ነኳል ፀገም እንተጋጢምዎ ክብድ ዝበለ ናይ መትሎ ሕማም ከጋጥም ይኽእል እዩ። ክነጠቃሎም ከለና ናይ መትሎ ሕማም ንብሎ ካብ ናይ መትሎ ኣብቲ ሓደ ክፋል ወይ ከዓ ልዕሊ ሓደ ክፋል ፀገም ከጋጥም እንከሎ ዝፍጠር ሕማም እዩ። ነዚ ኢለ ናይ መትሎ ሕማም ዘምፅኡ ምክንያታት ብሓሙሽተ መቂልና ክንሪና ናብቲ ቀዳማይ ክንኣቱ ከለና ኢንፌክሽን እዩ። ኣብ ናይ መትሎ ክፋላት ኢንፌክሽን ከጋጥም እንከሎ ልዑል ዝኾነ ሕማም የስዕብ እዩ። ንኣብነት ኣብ ፍሕኛ ኢንፌክሽን ከጋጥም እንከሎ፣ ኣብ ናይ ሽንቲ መውፅኢ ነኳል ኢንፌክሽን ከጋጥም እንከሎ፣ ኣብ ናይ ዘርኢ ፍረ መፈልፈሊ ክፋል መትሎ እውን ኢንፌክሽን ከጋጥም እንከሎ፣ ከምኡውን ኣብ መትሎ ጫፍ ኢንፌክሽን ከጋጥም እንከሎ ናይ መትሎ ሕማም የስዕቡ እዮም። ካሊእ ንሪኦ ድማ ጥንቃቐ ብዝገደሎ ናይ ጾታዊ ርክብ ዝፍጠር ኢንፌክሽን እዩ። ሕማም ይፍጠር ወይ ከዓ ሕማም ዘስዕብ እዚ ጥንቃቐ ዘይብሉ ናይ ጾታዊ ርክብ ሕማም የስዕብ እዩ ወይ ከዓ ሴክሹዋሊ ትራንስሚትድ ዲዚዝ ንብሎም። ብጾታዊ ርክብ ዝመሓላለፉ ሕማማት እዚኦም ሕማማት ኢንፌክሽን ክፈጥሩ ይኽእል እዮም። እዚ ኢንፌክሽን ድማ ኣብ መትሎና ክብድ ዝበለ ሕማም ከስዕብ ይኽእል እዩ። ስለዝኾነ ብዝኸኣልናዮ ዓቕሚ ጥንቃቐ ዝተመልኦ ጾታዊ ርክብ ተንገብር ይምረፅ። እቲ ካልኣይ ንሪኦ ኣብ መትሎ ሕማም ክፈጥር ዝኽእል ድማ ኣብ መትሎ ከባቢ ዘጋጥም ሓደጋ እዩ ወይ ከዓ ጉድኣት እዩ። እዚ ሓደጋ ወይ ከዓ ጉድኣት ኣብ መትሎ ከባቢ ሕማም የምፅእ እዩ። ንኣብነት ጥንቃቐ ዘይብሉ ንሳይክል ምዝዋር እንዳዘወርና ኣብ መትሎና ከባቢ ሓደጋ ከጋጥመና እንከሎ ልዑል ዝኾነ ናይ መትሎ ሕማም ከስዕብ ይኽእል እዩ። ብተወሳኺ እውን ጥንቃቐ ብዝገደሎ ናይ ስፖርታዊ ምንቅስቃሳት ክንውቃዕ እንከለና ኣብ መትሎና ከባቢ ማለት እዩ ሕማም ከስዕበልና ይኽእል እዩ። ብዝተፈላለዩ እንስሳታት እውን ክንከስ እንከለና ናይ መትሎ ሕማም ከጋጥመና ይኽእል እዩ። ስለዝኾነ ካብዘን ነገራት እዚአን ክንርሕቕ ክንሙክር ኣለና። እቲ ሳልሳይ ንሪኦ ምክንያት ሕማም መትሎ ድማ ሪፈርድ ፔይን ይበሃል። ኣብ ካሊእ ክፋል ሰውነት ብዘጋጠመ ሕማም ናብ መትሎ ሓሊፉ ዘጋጥም ሕማም እዩ። እዚ ሕማም እዚ ብፍላይ ንመትሎ ቀረባ ዝኾኑ ክፋል ሰውነትና ብዘጋጠሞም ሕማማት ተመሓላሊፉ ዘጋጥሞ ናይ መትሎ ሕማም እዩ። ንኣብነት ፍሕኛና ወይ ከዓ ኩሊትና ሕማም ከጋጥሞም እንከሎ ተመሓላሊፉ ነቲ መትሎና ሕማም ከስዕበሉ ዝኽእል እዩ። ብተወሳኺ እውን ናይ ኪንታሮት ሕማም እንተሃሊና ኣብ መትሎና ብዝተወሰነ መልክዑ ናይ መትሎ ሕማም ከስዕበልና ይኽእል እዩ። ስለዝኾነ ንመትሎ ቀረባ ዝኾኑ ክፋል ሰውነትና ሕማም ከጋጥሞም እንከሎ ናይ መትሎ ሕማም እውን ከስዕበልና ከም ዝኽእል ክንፈልጥ ኣለና። ናይ መትሎ ሕማም እንተስዕቡልና እውን ክንደናገፅ የብልናን። እቲ ራብዓይ ንሪኦ ናይ መትሎ ሕማም ምክንያት ድማ ኣለርጂክ ሪያክሽን እዩ። ኣብ ዝተፈላለዩ ክፋል ሰውነትና ብዝተፈላለዩ ምክንያታት ንኣብነት ብሳሙና ክኾን ይኽእል፣ ብቅብኣት፣ ብሎሽን፣ ብክዳውንቲ ኮታስ ብዝተፈላለዩ ምክንያታት ብዘጋጠመ ኣለርጂ መትሎና ሕማም ከጋጥሞ ይኽእል እዩ። ስለዝኾነ ሕዚ እውን ምንም ዓይነት ምድንጋፃት ክተርእዩ የብልኩምን። እቲ ሓምሻይን ናይ መወዳእታን ምክንያት ናይ መትሎ ሕማም ድማ ኣብ መትሎ ከባቢ ዘጋጥም ናይ ካንሰር ሕማም እዩ። እዚ እውን ናይ መትሎ ሕማም ዘምፅእ ከቢድ ነገር እዩ። እዚ ምስ ረኣና ምልክታቱ ክንርኢ ከለና ድማ እዘን ምልክታት ምስቲ ናይ ሕማም መልዕሊ ዝተተሓዘ እዩ። ንኣብነት ክትሸኑ ከለኹም ናይ ምቅፃል ስምዒት እንተሃልዩ ምስ ናይ ሽንቲ ቡንባ ዝተተሓዘ ፀገም እዩ።
ናይ ምሕኻኽ እጠባይ እንተሃልይዎ ድማ ምስ ኣለርጂ ወይ ከዓ ብናይ ጾታዊ ርክብ ዝተመሓላለፉ ሴክሹዋሊ ትራንስሚትድ ዲዚዝ ምስ ንብሎም ሕማማት ዝተተሓዘ እዩ። ዘይተለመደ ካብ መትሎ ዝወፅእ ፈሳሲ እንተጋጢምኩም ድማ ምስ ሴክሹዋል ትራንስሚትድ ዲዚዝ ወይ ከዓ ምስ ካንሰር ዝተተሓዘ ክኾን ዝኽእል እዩ። ኣብ መትሎ ከባቢ ናይ ምሕፋጥ ተሪኦታት እንተሃልዩ ድማ ካንሰር ክህልው ይኽእል እዩ። እዘን ምልክታት ምስ ረኣኹም ክትገብርዎ ዘለኩም ጥንቃቐታት ክንርኢ ከለና እቲ ቀዳማይ ክውሰድ ዘለዎ ጥንቃቐ ናይ መትሎና ፅሬት በብግዚኡ ምሕላው ኣገዳሲ ነገር ከም ዝኾነ ክትፈልጡ ኣለኩም። ስለዝኾነ በብግዚኡ ናይ መትለኹም ፅሬት ክትሕልው ኣለኩም። እቲ ካልኣይ ክውሰድ ዘለዎ ጥንቃቐ ድማ ካብ ኣለርጂ ዝፈጥሩልኩም ነገራት ክትርሕቁ ኣለኩም። ቅድም ኢለ ከም ዝሓበርኩልኩም ብሳሙና ብሎሽን ብቅብኣት ኮታስ ብዝተፈላለዩ ምክንያታት ኣለርጂ ክፍጠር ይኽእል እዩ። ስለዝኾነ ካብዘን ናይ ኣለርጂ መፍጠሪ ምክንያታት ክትርሕቁ ክትክእሉ ኣለኩም። እቲ ሳልሳይ ድማ ጥንቃቐ ዘይብሉ ናይ ጾታዊ ርክብ ብፍጹም ክትፍጽሙ የብልኩምን። ጥንቃቐ ዘይብሉ ጾታዊ ርክብ ምፍጻም ንሴክሹዋሊ ትራንስሚትድ ዲዚዝ ከጋልፀና ስለዝኽእል ካብዚ ጥንቃቐ ዘይብሉ ጾታዊ ርክብ ክትርሕቁ ክትክእሉ ኣለኩም። እቲ ራብዓይ ንሪኦ ጥንቃቐ ድማ በብግዚኡ ሩቲን ቼክኣፕ ምግባር እዩ። በብግዚኡ ሩቲን ቼክኣፕ ምግባር ኣገዳሲ ነገር ከም ዝኾነ ክትፈልጡ ኣለኩም። ክነጠቓሉ ከለና ምስ መትሎ ተታሒዞም ዝመፁ ናይ ሕማም ምክንያታትን ሳዕቤናቱን ከምኡውን መከላኸሊኡን ርኢና ኣለና። ድሕሪ ሕዚ ብዘይምፍላጥ ኣብ መትለኹም ተፈጥርዎም ዝነበርኩም ሕማማት ካብዚ መደብ ተማሂርኩም ክትጥንቀቑ ኣለኩም። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ናይ ደውል ምልክት ብምንካእን ስድራ ንክትኮኑናን ከተተባብዑናን ብክብሪ ሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ሪኢቶኹም ብኮሜንት ሴክሽን ነብፅሑና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ይኣነየለይ።